سلام كمي تصنحو كورات تخاتلتي نزي ساعات زحرنا يوم حصرتن اواناون زولنا يوم زيناتات نالكم متينا لنا نختكاتلنا دما بخبرنا عدم بخالي زينانا دما بوليس فرنسا نتبوچاو قطرن بدفرتن يتسرق بواغا زيشنن عنقوتات داغماينا بيت مذكر كملسو وتسفا قوريقه مبزلولو نمركاو دونغيوم كخونو خمس خولو خيلاتات يطنققلو زحالفه سنه باريس سرقتنا بتحيال بصحه عالم زنقد بيت مذكر عالم زليقم بمئتاو كمنت خورات اقحو سريقم بسكوتر هاديمم نتقطفت كفصمو خعا كمنت دقايق كم زوسدلهم دما يغلصلو ابسنت ووعيات مرمرا زكايد هولانداو ارتر براند اتخور عنقوتاتو ما يتمقاقيلو درارحو خيدو خون كم زخل دما غليصلو خالوت كيلات ونتم عنقታት ክሽየጥን ኣብ ፈረንሳ ብኮንትራባድ ክወፅን ልዑል ተኽእሎ ከም ዘሎ ድማ ይገልጹ እቶም ሰረቕቲ ብቕልጡፍ ኣትዮም ምውፅኦም ዕሉላት ሰረቕቲ ክኾኑ ከም ዝኽእሉ ብራንድ ይኣምን እዚ ፋልማዮም ክኸውን ኣይኽእልን እዩ ቅድሚ ሕጂ ዝወዓልዎ እዮም ርእሰ ተኣማንነት ኣለዎም ኣብኡ ከይዶም ሰሪቖም ከም ዘምልጡ ሓሲቦም ክብል ገሊጹ ልዑል ብቕዓት ዘለዎም ሰረቕቲ ምዃኖም ዝምልከት ኣብ ከምዚ ኩነታት ዝመስከሩ ፍሉይ ክእለት ዘለዎም ፖሊስ እዮም ነዚ ጉዳይ ክከታተሉ ተመዲቦም ዘለው ሰመዚ ነቲ ስርቂ ብዝተወደበ መንገዲ ምስ ዝዓዩ መርበባት ገበን ዝተኣሳሰር ክኸውን ከም ዝኽእል ይጥርጥሩ برانتهم كمان يادرون مزجب السفرن ببوليس كفلة تدخلوا خمسة لدما يزارب عقاب حق باريس كم زول دما رمزيهم زعما سولز تودوا وجلات جبن حافش آخر التعليمات كم زلهم جليسا نرى حازم ولهم كولوا ويدما بمنجد التخور إمان زي حقهم مسجار جنزب لما في سامة نجار كم زول ود محبيرا براند تم عنقات كي توالا شو كشيات يوم زول جم دما خمسة واللي يجلس تسرقون وراد كبسب عفيل منها هولندي راح كل زغلي بل نخمس زعما سلة تعفى في قدرات كتنكف دل سوي لين كل وسخ يجلس نعرف تراكتر يتخيلني خا ندك خاخد غرفاي تخيلني خا خشت ادما يتخيلني خا خلوتي خيجلس اتنورات كفايات حن كسبرن اتورقن برورن كمكخ تم عنقات دما ناونوس متن كقارط مخانم ترخيوم ناو لوفر كملسو دارغا زي كال مخان دما يجلصلو اتستترا عنقاتن ورقن اسكاب 13.4 مليون دولار خوص خمس خلا كايد دايركتور شوعان شوعتن دايمندس تورميا سكار ميد يزارب دارغا المازن عنقن كان هوانيو بزوحتات زي حتى عدكتلو خلوتي خيجلس بتا اولوفر تفصم زمتا عيالو فرنساويا سو بيدملو بخالي زينانا دما ريدن يوكرين فولوديمير زيلنسكي أبت مرحة أمريكا روسيا زكايد وزرب تساتف قرب مخانو فليتو ريدن دونالد ترامب روسيا ومزن فلاديمير بوتينن أبز قراوانا هانغار خمس رخاو مغلاط أمي فلات يتاورس ختما ديبوبوس زكايد دردر بزعا خوينات يوكرين كزلت تسويتي كبار أوستراليا نتحدث عن دولة بررة وتدراوي نفاري تشاينا نقيفا كان باراو زوجة مجلسي حانت نفاري كونات بيجينغ ترشتات بمتوقاس نتاو حلوات نورت نفاري نحدقا خمسة قلعت كسيسا أفنيا سراو تشاينا بوغن وزهاو غورو ملسي اتا نفاري أوستراليا ناو كل أير هاغورو بمتحاسا نتسوغم تخمزو سردو ماغليسو بخالو وغن واشنطن زركب قدما منيسر أوستراليا أنتوني ألفاز بزعوا تاريف نقداون ستاون متحقاز سبريدن دولان ترامب تزاري والله لعلوت مرحة تشاينا وزسومن أب بيجينغ تراخيوم نزمت 5 عامات عند علاماتاتن بهاجتات نايت هاجر كوسنو يوم اتزل على بوليتيكاو اكل نايت هاجر زخونه ماخلاي كوميتي يساو سلف تشاينا حدا غزيو 5 عامات نحد سومن يكب እዚ ድማ ፖላንም ተዋሂሉ ውን ይፍለጥ ኣብዚ ሓደ ዝውስነ መወዳእታ መሰረት ናይቲ ዝቕፅል ትልሚ 5 ዓመት ቻይና ክኸውን እዩ እታ ካልኣይ ዝዓበየት ቁጠባ ዓለም ትውንን ሃገር ኣብ 2026 ክሳብ 2030 ተኸተሎ ፖሊሲ ትኹረት ብዙሓት ዝስሕብ ኮይኑ ኣሎ ምዕራብ ፖሊስ መረጣት ኩይሩ ዝሰርሕ ኮይኑ ቻይና ግን ኣብ ዑደት ውጥን ይሰርሕ خبل او استيت بوليس محبرسب اسيا بوليتيكا تشاينا سرح نيل توماس بخالي زينانا دما حزباو ويان حرنت تግራይ ሕወሓት ኣብ ኤርትራ ቤት ጽሕፈት ከም ዝኸፈተ ተገሊጹ لعلوت مرحت ሕወሓት ምስ መንግስቲ ኤርትራ ብምትሕብባር ኣብ ሰናዓፈ ሓድሽ ቤት ጽሕፈት ከም ዝኸፈተ ተሰምዐ ኮይኑ ነዚ ዝበለ ድማ ክልል ትግራይ ካብ ዝንቀሳቐሱ ካብተን ፖለቲካ ፓርቲታት ሓንቲ ዝኾነት ናይ ባይቶና ትግራይ ላዕለዋይ ኣመራርሓ ከም ዝኾነ ድማ ይፍለጥ እዚ ላዕለዋይ ሓላፍ ባይቶና ኩሮም በርሀ ኣብ ዝቕነብ ዘስምዖ ቃለ ምሕተት لعلوت مرحت ሕወሓት ብቐጥታ ንጀነራል ፊሊጶስ ወልደዮሃንስ እዮም ዝእዘዙ ክብል ድማ ገሊጹ ሕወሓትን መንግስቲ ኤርትራን ዝፈጥርዎ ዘለው ርክባት ኣብ ኤርትራ ከተማ ሰናዓፈ ቤት ጽሕፈት ከፊቶም ይንቀሳቐሱ خم زلون ناي حوحة مار حون بزلان بسابيلهم أفسنا عفا خلق زي الرخو يم زبالة خوينو أما غالد ما بيت صحفتي أولا من كبل بدكتور دورة إن زمرح وجل حوحات مسمنك سيارترات قبر زل ركبات أفزل على درجة 5 صحي قليس زلا
እዚ ከምዚ ኢሉ እንከሎ ድማ ብወዲ በሻሻ ዝምርሑ ላዕለዎት ሓለፍቲ ሬድዋን ሕሴንን ጌታቸው ረዳን ናይቲ ሰራዊት ፌደራል ኢትዮጵያ ላዕለዎት ሓለፍትን ናይ ዓፋር ላዕለዎት ሓለፍትን ናብ ቡሬ ብምኻድ ምንቅስቃስ ክገብሩ ተዓዚብና ኣለና። እዚ ድማ ትማል ኣብ ኤርትራ ዝተገበረ ዘተ ሓይሊ ባሕሪ ኤርትራ ዝሓዘ ፅዋራት ኢትዮጵያ ንምምላስ ብዙሕ ዘተ ክግበር ፀንሐ ኮይኑ ብዘይስምምዕ ከም ተዛዘመ ድማ ይዝከር። እቲ ሓይሊ ባሕሪ ኤርትራ ዝሓዘ ናይ ቢልዮናት ዶላራት ኣፅዋር ኢትዮጵያ በጃኹም ሙለስለይ ክብል ድሕሪ ምጽናሕ ኣብዚ ሕጂ እዋን ድማ ምፍራሕ እዚ ዓይነቱ ምንቅስቃስ ከካይድ ንዕዘብ ኣለና። ስርዓት ብልፅግና ዝተፈላለዩ እዋናት ዝተፈላለዩ ስልያ እናሰደደ ክገብሮ ፀንሐ ፈተናት ድማ ክሳኽዐሉ ኣይከኣለን። ኣብዚ ሓለፈ እዋናት ናብ ኤርትራ ዝተፈላለዩ ስልያ ሰደደ ኮይኑ ኣብዚ ሓለፈ 3 ስልያ ኣስመራ ክተሓዙ ከለዉ ድሕሪ 3 ወርሒ ድማ ዓሰቱ ተሓይዞም ምንባሮም ኣይርስዕን። ኣብዚ ሕጂ እዋን ስርዓት ብልፅግና ዝገብሮ ዘሎ ዕግርግርን ዕብዳን ናይ መወዳእታ ሰዓት ኮይኑ ይዝርከብ። ንዓሰብን ንወደውን ዝግበር ፈኻራታት ናብ ርእሱ ከም ትኸውን ከዕዋላ ሓደ ዝጠራጠር ኤርትራዊ የለን። ኣብ ምዕራብ ገማግም ፍልስጤም ሓንቲ ግዳይ መጥቃዕቲ ስፍሮ ዝኾነት ኣደ ናብ ሆስፒታል ተወሲዳ። ኣብቲ ብሰንበት ዝተኻየደ መጥቃዕቲ ሓደ ካብ ሕልፋት የማናውያን ስፍሮ ዝኾነ ገጹ ዝሸፈነ እስራኤላዊ ነታ ጓል 55 ዓመት በትሪ ሃልዋታ ክሳብ ዝጠፍእ ከም ዝሃረማ ጆሲፈር ናትናኤል ዝተባሃለ ኣሜሪካዊ ጋዜጠኛ ሓቢሩ። ነቲ ንብዙሓት ዘቆጥዐ መጥቃዕቲ ኣብታ 80 ሚእታዊት ነበርቲ ኣሜሪካውያን ዝኾኑ ፍልስጤማዊት ኩሸት ርሙሲ ተፈጺሙ። معرفو نفرت كارتم او درم معرفو نفرت كارتم درم مجمار بررا متقعت درون تفصيمو نلعل خلت عامات كاب سرح وصا خوين صنح معرفو نفرت كارتم داغماي زبيتاو بررات كجمر حدث ساعات بزترفلو متقعت درون كم استفصمو مع خنات زينا سودان غليصن سودان تريبون حد ابال صتا سودان تقيسو ساعات 4 وقحتا صرا نفرت سراوي سودان نحياله درونات كوانتا عغتو متقعت خم استفصمو لرغاغيصو لمتن صعبين نزملكت غنزرزر حبريتاي هابن ابت خباب زركو مسخاخر عيني دمص درون مسمعم ኣብ ፀረ ነፈርቲ ዝትኮስ ሓዊ ከም ዝረአዩን ፍንጀራ ከም ዝሰምዑን ድማ ሓቢሮም ኣብ ውሽጢ ቀፅሪ ናይቲ ምዕርፎ ነፈርቲ ድማ ዝተጎለለ ዒግታት ከም ዝሰርዐ ድማ ገሊፆም ሰራዊት ሱዳን ይኹን ዳዕመ መሳርዕ ዳጊድ ዝሃብዎ ግብረ መልሲ የለን። ሰበስልጣን ሱዳን ትማለው ዝሃብዎ መግለፂ እህግራዊ ምዕርፎ ነፈርቲ ካርቱም ኣብ ትሕቲ ዳዕመ መሳርዕ ድሕሪ ምእታው ኣዝዩ ተሃስዩ ከም ዝፀንሐን መስርሕ ፅገን እዋርሕ ምስ ወሰደ ድማ ኣብ 22 ጥቅምቲ ናይ ውሽጢ ሃገር በረራታት ክጅምር ምዃኑ ከም ዝገለጹ መንግስታዊ ማዕኸን ዜና ሱና ሓቢሩ ነይሩ። እዚ ሓበሬታ ዝተዋሃበ መስርሕ ፅገን እፃዊው ብ18 ጥቅምቲ ናይ ፈተነ በረራ ድሕሪ ምክያድ እዩ። ኢናት ካብ መፋርቕ ሚያዝያ 2023 ካብ ዝጅመር ነጀውን ፈለም ኣዋኒ ነፋሪ ተዕሊቡ በዓል መዚ ሲቪል ኣቨሽን ትማለው ዝሃቦ መግለፂ ፓይለታትን መሸራኽቲ ኣካላትን ምጅማሩ ዝምልከት ሓበሬታ ከም ዝሃበ ድማ ገሊጹ እቲ ምዕርፎ ነፈርቲ ተድላይ ቴክኒካዊ ስራሕ ድልው ክኸውን ዝገብር ካልኦት ዕማማት ድማ ክካየደሉ ጸኒሑ እዩ። እዚ ኣብ ርእሰ ከተማ ሱዳን ዝርከብ ዋና ምዕርፎ ነፈርቲ ፈለማ ኩናት ሕድሕዳው ዝተዋርዐሉ ዕጡቋት ዳዕመ መሳርዒ ካብ ዝተሃረመ ቀዳሞት ቦታታት እዩ። ከቢድ ዕንወት ስለ ዝወረደ ከዓ ካብ ኩሉ ንግዳዊ ኣገልግሎታት ደው ክብል ተገዲዱ። ብሰንኪ ዝሎም ዝተኻየደ መጥቃዕቲ ድሮን እቲ ጽባሕ ክጅመር ተወጢኑ ዝነበረ መደብ ክቕጽል ድዩ ክናዋሕ ዝወጽ ሓበሬታ የለን። ኩናት ሕድሕድ ሱዳን ምውልዕ ስዒቡ ኣብ ምብራቓዊ ሸነኽ ናይቲ ሃገር ትርከብ ፖርት ሱዳን ዘሎ ምዕርፎ ነፈርቲ እዩ ንዘበይታውን ህጉራውን በረራታት ከገልግል ጸኒሑ። እዚ ከምዚ ኢሉ ከሎ ቤት ምክሪ ሕብረት ኣውሮፓ ድሕሪ ዘካየደ ኣኼባ ሚኒስትራት ጉዳያት ወጻኢ ሓድነት ሱዳን ከቢድ ሓደጋ ከም ዘለዎ ብምጥቃስ ተወሳኺ እገዳ ክግበር ከም ዝኽእል ኣጠንቂቑ እቲ ቤት ምክሪ ነቲ ግጭት ብምኹናን ንኣስታት 3 ዓመታት ዝቐጸለ ኩናት ምእንቲ ከኽትም ብቐዳምነት ሓላፍነት ዝወስዱ ሰራዊት ሱዳን ዳዕመ መሳርዒን ምዃኑ መስሚሩሉ እቲ ኩነታት ብዓለም ደረጃ ዝኸበደ ሰብኣዊ ዕንወት ክብል ብምግላጽ ኣብ ገለ ክፋልቲ ሃገር ዓፀቦ ከም ዘሎ ድማ ኣረጋጊጹ። እቲ መግለፂ ሕብረት ኣውሮፓ ንኩሉ ናይ ወፃኢ ፖሊሲ መሳርሕታት ክጥቀመሉ ምዃኑን ኣድላይ እንተኮይኑ ድማ ዒላማ ዝገበረ ገደብ ከቐምጥ ከም ዝኽእል ድማ ገሊጹ ኣሎ። እቲ ኣብ ኣፍሪቃ ዝሓሸት ፖለቲካዊ ባህጊ ዝነበራ ሱዳን ኣብ ሚያዝያ 2023 ክልቲኦም ጀነራላት ናብ ግጭት ካብ ዝኣትውኑ ድሓር ብዓሰርተታት ተሽሓት ዝቑፀሩ ንጹሃት ሰባት ተቐቲሎም ልዕሊ 12 ሚልዮን ካብ መረበቶም ክፈናቐሉ ተገዲዶም ኣስታት 1 ሚልዮን ድማ ንጥሜት ተቓሊዖም ኣለዉ። ብልጽግና ሓሶት ከም ባህል ሒዝዎ ዝጓዓዝ ዘሎ ኮይኑ ንህዝቢ ኢትዮጵያ ድማ ዝተፈላለዩ ንዕቃት ገሊጾሎም ነይሩ። ብጠቕላላ ህዝቢ ኢትዮጵያ ድማ ሸርቱን ይመሩ ይኽብል ኣብይ ዝገለጸ ኮይኑ ማይ ዘይጠዓማ ሓሶት ከይተዛረቡ ተውዒሎም ድማ ዝሓሙ እዮም። ወዲ በሻሻት ተዋስኦ ሰቢብዎ ዝበዝሕ ግዜ ካብ ንስራሕ ንስእልን ተዋስኦን ድርሰትን ክሰርሕ ድማ ግዜኡ ተወዲ ኣሎ። ወዲ በሻሻ ካብ ዝሓሰቦም ሓሶታት ተሓደ ወደብ ረኺብና ኣለና ክብል ገሊጹ ዝነበረ ኮይኑ እቲ ካልኣይ ድማ ስርናይ ኤክስፖርት ጀሚርና እቲ ሳልሳይ ድማ ለክእ ከም ምዕቡላት ሃገራት ደበና ፈጢርና በዓልና ማይ ክነዝብ ጀሚርና ኣለና ክብል ድማ ገሊጹ ነይሩ። ራብዓይ ድማ መድሃኒት ኮሮና ረኺብና ዝበለ ኮይኑ እቲ 50 ድማ ነዳዲ ረኺብና ክብል ገሊጹ ነይሩ። እቲ ሻልሻይ ድማ 600 ግራም ንመዓልቲ ተክል ኣለና ሸውዓይ ድማ 124 ሓደሽቲ ቦይንግ ንገዝእ ኣለና ክብል ገሊጹ ነይሩ። እዚ ድማ ብውሕዱ ዝገለጽናልኩም ኮይና እዚ ድማ ኣብ 2020 ተኣንጊዱ ተሸውሽቡ ዝተባሃለ ፋብሪካ ተመሳሳሊ ፊልም ልክዕ ከምታ ዘለታ ኣብ 2025 እንደገና ንምውልዋል ዋሕድ ንልምዓት መስኖ መሪቆ ይብለና ኣሎ።
ምምሕዳር ንኡስ ዞባ ጸጸራት ምስ ምምሕዳር ዞባ ብምውሃድ ኣብ መደባት ልምዓት ዝተዋፈሩ ሓይልታት ምክልኻል ብ16 ጥቅምቲ ናይ ምስሓን ምዝንጋዕን እንግዶት ገይሩ ኣካያዲ ስራሕቲ ንኡስ ዞባ ኣቶ በረከት ተስፋ ጋብሮ ዘስምዖ ቃል ዕላማት መደብ ንሰራዊት ልምዓት ምትብባዕ ከም ዝኾነ ብምጥቃስ ነቲ መደብ ዕውት ክኸውን ንዝፀዓሩን ኣውርክቶ ንዝገበሩን ድማ ምስጊኑ بخالي زيننا دما وتدراو منقسقاس يكاتل يزبل تكال أوروبا عفتت مالوت يوزل حويتا مسرت سرحيت روسيا ARCFG تبعها السيستم موقعما أيار معرفة نفرت أسمرا 5 تخلو قطعة تفير الله نزم الكدما استفاعل ميدات قزرقحان عزب لنا إذا سرحيت روسيا زخونا سيستم موقعما أيار عزيو معول زمناون كم زخونا زقلت زل خينو أمونكو خل التحقرات زقبر كوينات قدمو زهر معرفة نفرت خموهانو متن منقسي إرتراو نزخم ترالولن إذا نايسات لا يتكال قليس الله إذا إرترا تخيلاتهم زبحال زلت أرادرون أرامس سائلن ካብቶም ዓለም ዘለው ጸረ ድሮናት ኣብ ማእኸላይ ደረጃ ከም ስራዕ ድማ ገሊጹ ኣሎ